ናይ ለማዓንቲ በዓልቲ ዛንታና ብርቱካን ትበሃል። ብርቱካን እየ። ካብ ቤት ማእሰርቲ ካብ ዝወፅእ ኣዋርሕ ተቖፂሮም። ቅድሚ 10 ዓመት ነበረ። ኣነን ኣብ መዕበዪ ጀሚርና ብጣዕሚ ንቀራረብን ንመሳሰልን ሓፍተይ ትመስል ረድኤት ብሓደ ኢና ንነብር ነይርና። ኣነን ረድኤትን ንፋለጥ ኣብ መዕበዪ ህፃናት እዩ። ኣብ መዕበዪ ህፃናት ንረድኤት ዘየድንቓን ዘይፈትዋን ሰብ ኣይነበረን። ኣነ ድማ እዚ ነገር የቕንአኒ ነይሩ። ይኹን እምበር ረድኤት ምሳይ ብመልክዕ ካብ ምምስሳላ ንላዕሊ ብጣዕሚ ትቐርበንን ትፈትወንን ነይራ። ዋላ ንደቂቕ ኣይንፈላለን ነይርና። ካብቲ መዕበይና እንትንወፅእ ንኣይ ቤት ጸጉሪ ንረድኤት ድማ ስቴሽነሪ ከፊቶም ናይ 2 ዓመት ናይ ገዛ ኽራይ ከፊሎም። ድሕሪ እዚ ኣነ ምዝንጋዕ ስለ ዝፈቱ ናይ ምሸት ቤት መስተ ስለ ዘብዝሕ ዘውፅኦ ወጻኢ ኣመና ብምብዝሑ ኣብ ስርሐይ ክሳራ ኣጋጢሙኒ። ጸጉር ቤተይ እውን ሸይጠዮ። ኣብ ሓደ ካፌ ተቖጺረ ምስራሕ ጀሚረ። ረድኤት ግና ስቴሽነሪ ስርሓ እያ ትሰርሕ። ቅርሺ ትእክብ ስለ ዝነበረት እውን እንዳ ኢንተርኔት ናይ ምኽፋት ዓላማ ነይርዋ። ብዙሕ ዓላማ ዘለዋ ጠንከራ መስተውዐሊትን ጠባያ ጽቡቕን እንትትኸውን ግና ዘይትኣምነሉ ነገር እንትትርኢ ናይ ምዝራብ ዓቕሚ ዝነበራ እያ ነይራ። ኣነ ድማ ኣካይዳይ ሪኣ እንትትመኽረኒ ዘይፈቱ ንዓይ ተሓሊለይ ስለ ዝኾነት እንትትመኽረኒ ዝቐብጥን ዝኹርን ዓይነት እየ። ኣብ ገዛ ምግቢ ሰሪሓ ክዳነይ ሓጺባ እያ ትጸንሐኒ። እሳ ንዓይ ልዕሊ ሓፍተይ እያ። ንታክሲ ንመዘናግዒ እናበለት እውን ቅርሺ ትበኒ ነይራ። ኣነ ግና ንዓኣ ስምዒት ዝጥንቀቕ ናይ ሓፍቲ ክብሪ ዘለኒ ዓይነት ሰብ ኣይኮንኩን። ንዓኣ ኣይግደሰላን። ኣነ ንእስነት ምስ ኣልዐልኩ ንደቂ ተባዕትዮ ብፍቕሪ ስዒረ ቅርሾም ዝረክብ እየ። ረድኤት ግና ብተጻራሪኡ ካብ ወዲ ምንም ዓይነት ነገር ክትገብር ኣይትደልን። ብቕርሹ ገይሩ ናቱ ክገብራ ዝደሊ ወዲ ኣመና ትጸልእ። ኩርዕትን ብኣወዳት ዘይትድፈርን ዓይነት ሰብ እያ። ብፍቕሪ ዝቐረበቶ ወዲ የለን። በዚ ነገር ብጣዕሚ ጥንቅቕትን መስተውዓሊትን ስለ ዝኾነት ድንግል እያ። ኣነ ምስ ኣወዳት ዘለኒ ርክብ ዋላ እንተፈለጠት ከም ጠባየ እያ ትቐርበኒ ነይራ። ኣነ ደገ እንተምሽን እንትሓድርን ደው ኢላ ደሃየ ትገብር፣ ትመኽረኒ፣ ትምዕደኒ እያ። ግና ኣነ ንሳ ትመኽረኒ ነገር ኣብ ተግባር ዘውዕል ዓይነት ሰብ ኣይኮንኩን። ኣብ ዝሰርሖ ካፈ ሓደ ሃፍታም መንእሰይ ናብ ኣነ ዝሰርሐሉ ካፈ ኣዘውቲሩ ይመጽእ ነይሩ። ብርግጽ ነዚ ወዲ ኣብ ቤት መስተ ኣብ ዝኸደሉ ዝነበርኩ ግዘ ይፈልጦ ነይረ። እንዳ መስተን ቤት ጭፈራታትን ብጣዕሚ እዩ ዘዝውትር። ንሱ ናብቲ እንዳ መስተ እንተኣትዩ ኩሉ ሰብ ይሕጎስ። ምኽንያቱ ኣብ ቤት መስተ ቅርሺ ስለ ዝብትን እዩ። ናብ እንዳ መስተ ኣትዩ ካብ 10,000 ቅርሺ ንታሕቲ ኣይብትንን። ኣነ እውን ንሱ ዝብትኖ ቅርሺ ንምሕፋስ ኣብ ትሕቲ እግሩ እየ ዝርከብ። ኣማን ኣብዝሓ ግዘ ንብዙሓት ሰባት ናይ መስተ ወጻኢኦም ይሽፍን ነይሩ። ንሱ ብቕርሺ ገይሩ ምስ ዝደለያ ጓል ኣንስተይቲ ዝድቅስ፣ ከም ዝደለያ ዝገብር እዩ። ኣነ እውን ናብ ካፌና ብዝመጸ ቁጽሪ ንኽእንገዶ እንታይ ክእዘዝ ይብሎ ነይረ። ኩሉ ሻብ ማክያቶ እዩ ዝብል። ኣነ ኩሉ ሻብ ዝእዘዞ ነገር ዋላ እንተፈለጥኩ እንታይ ከም ዝደሊ ግና ኩሉ ሻብ እየ ዝሓቶ። ናብ ካፌና ብዝመጸ ቁጽሪ ብመልክዐይ ንኽስሓብ ኢለ ዘይገብሮ ነገር ኣይነበረን። ጨና ምልካይ፣ ሜክኣፕ ምልካይ የብዝሕ። ኣብዚ ግዘ ጨናን ዝጥቀሞ ሜክኣፕን ብቕልጡፍ ምውዳእ ኣብዚሐ። ኣብዚ ግዘ ብተደጋጋሚ ንረድኤት ቅርሺ ይጥይቓ። ረድኤት እዚ ነገረይ ምስ ተደጋገማ ቅርሺ ትቑጥብ ምህላዋን ክትበኒ ከም ዘይትኽእልን ተዛሪባትኒ። ኣብዚ ሰዓት ብንደት ሓፍትኺ ስለ ዘይኮንኩ ዲኺ ከምዚ ትገብርኒ ኢለ ከም ምብካይ ከምስል ጀሚረ። ኣብዚ ሰዓት ብንደት ሓፍትኺ ስለ ዘይኮንኩ ዲኺ ከምዚ ትገብርኒ ኢለ ከም ምብካይ ከምስል ጀሚረ። ረድኤት ኩነታተይ ኣሕዚንዋ፣ ይቕሬታ በቃ፣ ኣነ ከም ዘበሃላይ ኣይኮንኩን፣ ሕራይ በቃ፣ ክበኪ እየ ክንድቲ ዝደለኽዮ ቅርሺ ኢላትኒ። ሓቅኺ ዲኺ ኢለ ሓቒፈያ። ድሕሪዚ ክንድቲ ዝደልዮ ቅርሺ ሂባትኒ፣ ጨናን ዘድልዩኒ ነገራትን ገዛዚአ። ብጽባሒቱ ንግሆ ንስራሕ ክኸይድ ካብ ድቃሰይ ምስ ተሳእኹ፣ ረድኤት ባኒ ብሻሂ ቁርሲ ቀሪባ ነይራ። ኣብዚ ሰዓት ንረድኤት ጸሪፈያ። ኣነ ንረድኤት ኩሉ ሻብ እየ ዘዋርዳን ዝንዕቃን። ረድኤት ግና ኣመና ጸዋር እያ። ኣብቲ ንግሆ ናብ ስርሐይ ከይደ። እቲ ወዲ ከም ኣመሉ ናብ ስራሕ ቦታይ መጸ። ከምቲ ተለመደ እውን ማክያቶ ኣዚዙኒ። ካሊእ ኸ ምስ በልክዎ ብንደት፣ ዝበልኩኺ ጥራሕ ኣምጽለይ፣ ክንደይ ትልፍልፊ በለኒ። ኣብዚ ሰዓት ክምስ እናበልኩ፣ ኩራኻ ፈትየዮ፣ ንምንታይ ሎማዓንቲ ድራር ዘይጋብዘካ ኢለ ሓቲተዮ። ንሱ ድማ ብንዕቀት፣ ንስኺ ንዓይ ድራር ክትጋብዝኒ? ናይ ክንደይ ወርሒ ደሞዝኪ ኣኪብኪ እዩ? ኢሉ ብንዕቀት መለሰለይ። ኣነ ግና ኣይተደሓልኩሉን። ንዓኻ ድራር ንምግባዝ ኢለ እቁብ ኣትየ እየ ክብል መሊሰሉ። ኣብዚ ሰዓት ካብ ቅድመይ ርሓቒ፣ ጠጠው ኢልኪ ንዓይ ተዛርብሉ ሰዓት ተጠቐምሉ ኢሉ፣ ዋና ገዛ የለን ድዩ ኢሉ ካብ ስርሐይ ንኸባርረኒ ነቲ ዋና ገዛ ክዛረብ ምዃኑ ንዓይ ተዛሪቡኒ። ኣነ ድማ ሽግር የብሉን፣ ድራር ተጋቢዘካ ዋላ ንባረር ኢለዮ። ዝኣዘዘኒ ማክያቶ ከምጸሉ ኸድኩ። ማክያቶ ሒዘ ምስ ተመለስኩ ካብ ጅብኡ ሞባይሉ ኣውጺኡ ሂቡኒ። ኣብዚ ሰዓት ብታሓጓስ ስልኪ ቁጽረይ ኣብ ስልኩ ክምዝግብ እንትብል ዓው ኢሉ ብምስሓቕ፣ እንታይ ክትገብሪ ዘለኺ? ኣነ እኮ ቻርጅ ንኽትገብርለይ እየ ስልከይ ሂበኪ ኢሉ ዝበኣሰ ኣዋረደኒ። ኣብዚ ሰዓት ብውሽጠይ ሕፍረት እናተሰምዐኒ ቻርጅ ክገብረሉ እናኸድኩ መሊሱ ጸውዐኒ። ሕራይ ስልክኺ መዝግብዮ በለኒ። ብጣዕሚ ተሓጒሰ። ኣብዚ መዓልቲ ምስ ኣማን ተደዋዊልና ብሓደ እውን ሓዲርና። ከም ዝሓደርኩ ንረድኤት ኣይተዛረብኩዋን። ንግሆ ንገዛ ምስ ኣተኹ ረድኤት ተጨኒቓ ስልከይ ንምንታይ ከም ዘጥፋእኹዋን ኣበይ ከም ዝሓደርኩን ኣጥቢቓ ሓቲታትኒ። ኩሉ እቲ ሓቂ ተዛሪበያ። መሊሰ ድማ ኣማን ዝሃበኒ ጥማር 10,000 ቅርሺ ኣርእየያ። ረድኤት በዚ ተግባረይ ሓሪቓ ክትመኽረኒ ምስ ጀመረት፣ ኣይተጭንቕኒ፣ ደኺመ እየ፣ ቁርሲ ቀርብለይ ኢለ ኣዚዘያ። ንስራሕ ቦታ ደዊለ ሓሚመ ምዃነይ ተዛሪበ ፍቓድ ኣፍቀድኩ። ኣማን ዝሃበኒ ቅርሺ ናተይ ናይ ኣርባዕተ ወርሒ ደሞዝ እዩ። ብጽባሒቱ ንስራሕ ከይደ ኣብ ዝሰርሐሉ ሰዓት ኣማን መጺኡ። ተኣዚዘዮ ድማ ከመይ ከም ዝነበረ ምስ ሓተትክዎ፣ ሳላ ቅርሸይ ኢሉ ብንዕቀት መለሰለይ። ኣብዚ ግዘ ረድኤት ኣነ ስልከይ ረሲዐ ንስራሕ ስለ ዝመጻኹ ሒዛትለይ መጺኣ ኣብ ሓደ ወንበር ከፍ ኢላ ነበረት። ኣማን ናብኣ ከይዱ ምስኣ ከፍ ኢሉ ከዛርባ ምስ ጀመረ፣ ንሳ ግን ካብቲ ከፍ ዝበለትሉ ወንበር ተሲኣ ኣብ ካሊእ ወንበር ኮፍ እንትትብል፣ ንሱ ግና ተኸቲሉ ከይዱ ምስኣ ከፍ ኢሉ ክጉረነላ ጀመረ። ተኸዲንክዮ ዘለኺ ክዳን ቦንዳ ምዃኑ ብጣዕሚ ስለ ዘፍልጥ ኣይትወራዘይ ምስ በላ፣ ረድኤት ብሕርቃን ክትጸፍዖ እንትትብል፣ ኣነ ናብ ዘለውዎ ወንበር በጺሐ መባኣሲኦም ተይሓተትኩ ከፋልጠኩም ኢለዮም። ኣማን ይበሃል ኢለያ ንረድኤት። ኣብዚ ሰዓት ረድኤት ዘይረብሕ በዓለገ እዩ። እንኪ ስልክኺ ምሸት ቀልጢፍኪ እተዊ ኢላትኒ ኸደት። ኣብዚ ሰዓት ኣማን ንዓኣ ተፋሊጥክኒ ህይወትኪ ክልውጥ ዝኽእል ቅርሺ ክህበኪ እየ በለኒ። ኣነ ካብ ኣማን ቅርሺ ጥራሕ ስለ ዝደሊ ተሰማሚዐ። ኣብቲ መዓልቲ ካብ ስራሕ ምስ ወጻኹ ድራር ጋቢዙኒ ስለ ረድኤት ክሓተኒ ጀመረ። ኣነ እውን ኩሉ ነገር ተዛሪበዮ። ናይ ስጋ ሓፍተይ ዘይምዃናን ቅድሚ ሕዚ ወዲ ቀሪባ ከም ዘይትፈልጥን ድንግል ምዃና ኩሉ ናታ ሓቂ ተዛሪበዮ። ኣብዚ ሰዓት ኣማን ኣመና ተመነያ። ድንግልናኣ ኣነ እየ ዝወስዶ። ነዚ ነገር እንተእሚንክያ ክንድቲ ትደልዮ ቅርሺ ክህበኪ እየ ምስ በለኒ፣ ዘረብኡ እንተይወደአ 200,000 ኢለ ወሲነ። ሕራይ ግና መጀመርታ 50,000 ከም ዝበኒ፣ ድንግልናኣ ምስ ወሰደ ድማ እቲ ዝተረፈ ቅርሺ ከም ዝበኒ ቃል ኣተወለይ። ግና ከምቲ ዝበልክዎ ድንግል እንተዘይኮይና ከም ዝቐትለኒ ኣፈራሪሑኒ። ኣማን ጋርዲ ከም ዘለዎ ይፈልጥ እየ። ብጽባሒቱ ንረድኤት ኣብ ዝሰርሓሉ ካፈ ወሲደ ቁርሲ ጋቢዘያ። ኣብዚ ሰዓት ናባና መጺኡ ንኽሕወስ ዝተዛረብክዎ ኣማን ናባና መጸ። ረድኤት ልክዕ ምስ ረኣየቶ፣ "ንምንታይ ናባና መጺኡ?" ኢላትኒ ተጸዊጋ። ኣነ ድማ ተረጋጊኣ ንኽተዛርቦ ዋላ እንተተዛረብክዋ፣ ንሳ ግና ከምኡ ዝበለ ምኩሕ ወዲ ከም ዘይትፈቱ ተዛሪባ። ክትስእ እንትትብል ይቕሬታ በላ፣ ግና ንሳ ሓዲጋቶ ኸደት። ኣብዚ ሰዓት ዝሓሰብናዮ ዓላማ ከም ዘይኸውን ተዛሪቡኒ። ካሊእ መንገዲ ክሓስብ ጀሚረ። ኣነ ኣብ ክፍለ ሃገር ድኻ ኣደይ ከም ዘላ ረድኤት ትፈልጥ እያ። ኣደይ ሓሚማ ልዕሊ 200,000 መሐከሚ ከም ዝተባሃለት ናይ ሕሶት ዘረባ ፈሊጠ ተዛሪበያ። ረድኤት ኣመና ሓዘነት። ደሓን ኣነ እቲ ዘለኒ ስቴሽነሪ ሸይጠ ኣዴኺ ክነሕክማ ኢና በለትኒ። ኣነ ግና ስርሓ ከክስራ ከም ዘይደሊ ንረድኤት ኣእሚነ። ግና ኣማን እቲ ቅርሺ ክበኒ ከም ዝተሰማምዐ ተዛሪበያ። ካባና እንታይ ይደልዩ ምስ በለትኒ፣ ፍርሕ ትብዕ እናበልኩ ናታ ድንግልና ምዃኑ መሊሰ ፍርሕ ትብዕ እንዳበልኩ ተዛሪበያ። ኣብዚ ሰዓት ኩሉ ዘረባይ ሕሶት ምዃኑ ፈሊጣ፣ እወ ሓስየያ። እሞ እንታይ ድንግልና ብርቂ ድዩ? ድንግል ኢኺ፣ ድንግልና ክሃብዮ እሞ 200,000 ይሃበና፣ ህይወትና ንለውጠሉ ኢለያ ብድፍረት። ንናታ ድንግልና ኣነ ሸያጢት ኮይነ። ኣብዚ ሰዓት ኣመና ሓረቐት። ካባኺ እዘይጽበን ንስኺ ሓፍተይ ኢኺ፣ ከምዚ ክትብልኒ ካባኺ ኣይጽበን ኢላ ብንደት ወፂኣ ኸደት። ኣብዚ መዓልቲ ምሸት ናብ ረድኤት ደዊለ ይቕሬታ ኢለ ንገዛ ንኽትመጽእ ተዛሪበያ። ንገዛ ምስ መጸት ድራር ሰሪሐ ጸኒሐያ። ዝስተ ድማ ኮካ ቀሪበላ። ተደሪርና ኢዳ ክትሕጸብ ምስ ተስአት ናብቲ ኮካ ናይ መደቀሲ መድሓኒት ገይረሉ። ተመሊሳ መጺኣ እቲ ኮካ ምስ ሰተየት ኣብኡ እንተላ ደቀሰት። ኣብዚ ሰዓት ኣብ ደገ ከፊሉ ዝጽበ ዝነበረ ኣማን ደዊለ ጸዊዐዮ። ኣብቲ ምሸት ኣማን ኣገዲዱ ደፈራ፣ ድንግልናኣ ወሰዳ። ድንግል ምዃና ምስ ፈለጠ ድማ እቲ ዝቐረየኒ ቅርሺ ኩሉ ከፊሉኒ። ኣብዚ ሰዓት ናብ ረድኤት ከይደ ዘለቶ ኩነታት ኣይረኣኹን። ድሕሪ ሰሙን ናብ ረድኤት ደሃያ ንምፍላጥ ናብ ገዛ ምስ ከድኩ ረድኤት ኣብ ገዛ ኣይነበረትን። ደብዳበ ዝጸሓፈቶ ረኺበ። ካብ ቅርሺ ሰብ ከም ዝበልጽ፣ ቅርሺ ኸክንድዚ ክፈቱ ከም ዘይብለይ፣ ኣነ ብኣማን ከም ዘድፈርክዋ ከም ዝፈለጠትን እቲ ቅርሺ ከም ዘይትማቐለኒ ጽሒፋ መርዚ ሰትያ ምሟታ ፈሊጠ። ኣብዚ ሰዓት ሃንደበት በዚ መጺኦም ዘይበልክዎም ፖላዊስ ኣሰሩኒ። ለካ ኣካራይ ገዛና ነዚ ደብዳበ ኣንቢቦሞ እዮም። ኣብ እንዳ ፖሊስ ብሕቶ ምስ ኣጻደፉኒ ስለ ኣማን ተዛሪበ። ኣማን ናብ ቤት ማእሰርቲ ኣምጽዎ። ኣማን ናይ 17 ዓመት፣ ኣነ ድማ ናይ 10 ዓመት ናይ ቤት ማእሰርቲ ቅጽዓት ወዲአ ወጺአ። ይኹን እምበር ናተይ ህይወት ቅድሚ 10 ዓመት ጠጠው ኢሉ ናይ ረድኤት ድምጺ ይመላለሰኒ። ኩሉ ሰብ ስለ ናተይ ዝዛረብ ኮይኑ ይስምዐኒ። ናይ ረድኤት ኩሉ ነገር እናዘከርኩ ተሳቕየ። ንዓኣ ንዘይምዝካር ኢለ ካብ ንነብረሉ ነበርና ኣዲስ ኣበባ ወጺአ። ኣብ ካሊእ ዓዲ እየ ዝነብር ዘለኹ። ሓደ ሓደ ጥፍኣታት ዋላ ብቕጽዓት ይቕረ ይግበሩን በሃሊት እየ። ኣየናኣ ሓፍቲ እያ ንናይ ሓፍታ ድንግልና ንቕርሺ ኢላ ትሸይጥ?